መርሓባ የሕዋተይ፣ ኣብ ዘዘለኹሞ ጽቡቕ ትህልውለይ ተስፋ ይገብር። ሎሚ ኸኣ ሓድሽ ኣርእስቲ ሒዘ መጽየ፣ ኣገዳሲ ኣርእስቲ ዝብሎ እዩ ንኹሉ ንሕብረተሰብና ኣብ ዘዘለናዮ ዓዲ። ጽን ኢልኩም ክሳብ መወዳእታ ክትሰምዑኒ ብትሕትና ይሓተኩም። ቅድሚ ሕጂ ናይ፣ ያ ብጠቕላላ ናይ ኣወዳት ናይ ኣዋልድ ኣምጽየ ነይረ። እዚ ኸኣ ንምፍልላይ ገለ ስለ ዝፈቱ ኣይኮንኩን ወይ ንዝኾነ ሰብ ዳውን ክገብር ደልየ ኣይኮንኩን፣ ግን ኣገዳሲ እየ ዝብሎ። ከመይ እንድሕር ኢልኩም፣ ወሳኒ እዩ። እንታይ ዓይነት ሰብ ኣብቲ ሕብረተሰብና ኣሎ? ዝኾነ ሰብ ስኒ ነቲ ካልእ ይጸልዎ እዩ። ንክንደይ ሰብ እዩ ዝጸልዎ ዘሎ? እቲ ካልእ ሰብ ከ እንታይ ይመሃር ኣሎ ካብቲ ካልእ ሰብ? በርከ ዝኾነ ሰብ ከኣ ምሳኻ ዝካየድ ወይ ዝቐርበካስ ዝገለ ምሂርካስ ይኸይድ እዩ፣ ገለ ይጸልወካ እዩ። ብኸምኡ ኣገዳሲ እየ ዝብሎ እዚኢታት ኩሉ፣ እሱኢታት ከይፈታሕና ወይ ከየብራህና ከኣኒ ናብ ካልእ ክንጓዓዝ ከቢድ እዩ። ናይ ውሽጥኻ ከይፈለጥካ ወይ ናይ ውሽጥኻ ከየጽረኻ ናይ ደጋዊ ቢዝነስ ድዩ ገለ ድዩ ክትገብር ከቢድ እዩ። ብውሽጥኻ እንድሕር ብርቱዕ ዘይኮንካ ወይ ሓያል ወይ ጥዑይ እንድሕር ዘይኮንካ፣ ዝርብሸካ ብዙሕ ጉዳያት እንድሕር ኣሎ። ስለዚ ኣገዳሲ እዩ። ኣነ ንማንም ሰብ ወዲ ድዩ ጓል ድዩ ጽልኢ የብለይን ወይ፣ ግን በቃ ኣነ ንባዕለይ ክስታይ ክገብሮ ይደሊ፣ ክርድኣኒ ይደሊ። ብኸምኡ ከኣኒ ብዛዕባ ከምኡታት ብዙሕ፣ ያ ዝንበብ ድዩ ዝስማዕ ድዩ፣ ክስታይ ገይረ ኣለኹ። ኣነ ብሳይኮሎጂስት ኣይኮንኩን፣ ግን በቲ ተመክሮ ናይ ህይወት ኣሎ፣ በቲ፣ ያ ብሳይኮሎጂ ከም ሳብጀክት ከማን ነይርኒ ኣብ ትምህርቲ ኣብ ዩኒቨርሲቲ ማለት እዩ። ስለዚስ ገሊኡ ባይታ ኣለኒ። ምስኡ ከኣኒ ምስቲ ምንባብ ማለት እዩ። ማንም ሰብ ከኣኒ ካባኹም ከማን ክፍትሾ ይኽእል እዩ፣ ከጽንዖ ይኽእል እዩ። እዚ ናይ ባህሪ ናይ በብዓይነቱ ሰባት ማለት እንድዩ። ኣብ ህይወትካ እስኻ ባዕልኻ ተመክሮ ኣለና እንዶ ኩላትና፣ ግን ብዝያዳ ከኣኒ እኹል መጽሓፍቲ ኣሎ፣ እኹል ሊትሬቸር ኣሎ ብዛዕባ ከምዚኢታት። ሕጂ እዚኦም ማይንድ ጌምስ ዝገብሩ ብጠቕላላ ኣብ ኩሉ ሕብረተሰብ ኣሎ። ኣብ ናይ ኤውሮጳ ድዩ ኣብ ናይ ኣፍሪቃ ድዩ ኣብ ኩሉ ሕብረተሰብ ኣሎ። ከባቢ 20 ካብ 100 እዮም ዝበሃሉ። እዚኦም ከምዚ ምሻለኩም ኣነ ኣነ ዝብሉ ማይንድ ጌም፣ ንኻልእ ሰብ ኮነ ኢሎም ዝጎድእዎ፣ ካልእ መሲሎም ዝቐርቡኻ፣ ከም ኣብ ኩሉ ኣሎ። ወዲ ድዩ ጓል ድዩ ከማን ኣገዳሲ ኣይኮነን። ንዓና ግን እዚኢታት ብጣዕሚ ኣገዳሲ እዩ ንሕብረተሰብና። ብሕልፊ ብዙሕ ካልእ ኮንፍሊክት ከኣ ስለ ዘለና ቀልጢፉ ከጥቅዓና ይኽእል በሃሊት እየ ኣነ። ከመይ እንድሕር ኢልኩም፣ ቀዳማይ ነገር ኣብ ዓድና የለናን። ኣብ ዓድና ዘይምህላውና ዓቢ ጽልዋ ኣለዎ እቲ ንህይወትና። ብዙሕ ጸገም ኣሎ። ኣብቲኣ ዓድኻ ዘይምህላውካ ንባዕላ፣ ጥቓ ስድራ ቤትካ፣ ጥቓ በቃ ትፈልጦ ዘዕበየካ ኩሉ፣ ጥቓ እቲ ባህልኻ ዘይምህላው ይጸልወካ እዩ። ኣብ ካልእ ዓዲ ምህላውካ ንባዕልኻ ክንደይ ሽግር ኢኻ ተሕልፍ። ኣብ ስራሕ ድዩ፣ ኣብ ትምህርቲ ድዩ፣ ኣብ ደገ ድዩ፣ ምስ ወተሃደራት ድዩ፣ በዚ ሰንኪ ሕብርኻ ንኣብነት። ኣብ ዓድኻ ከምዚኢታት ጸገም የብልካን። ብዙሕ ጸገም ኣብዚ ዘለና ኣብ ዓድና የለን። ብዙሕ ጸጋ ኣብዚ ዓዲ ዘለና ኣብ ዓድና ኣይንረኽቦን፣ ምሽቶ? ስለዚስ ኩሉ ፖዚቲቭ ኔጋቲቭ ኣለዎ። ዓድኻ ምህላው ንባዕሉስ ዓቢ ጸጋ እዩ። ብርከ ኣብዚ ስደት ስደት እዩ፣ ስደተኛ ኢኻ በቃ። ሕጂ እንታይ ክብል ዝደሊ፣ ኣብ ወጻኢ ምህላውና ንባዕሉ ዓቢ ጽልዋ ኣለዎ ነቲ ሕብረተሰብና ድዩ ነቲ ጠባይና ከማን፣ ጠባይና ከማን ይቕየር እዩ ብዛ ዓዲ። ረኣይዎ፣ ኣብ ሓደ መዓልቲ ክንደይ ሻብ እዩ ጠባይና ዝቕየር፣ ምስቲ ንፋስ ናይዛ ዓዲ ብሕልፊ፣ ምስቲ ጸቕጢ ገለመለ። ኩላትና ኣብ ቀረባ ኢና ዘለና። እቲኦም ናይ ቀደም ድዮም፣ እቲኦም ናይ ሕጂ ዲና፣ ኖ ሜተር ማለትስኒ ብዙሕ ጸገም ኣለና ብሓጺሩ። ብኸምኡ ከማን ንዓይ ኣገዳሲ ነጥብታት እዩ። እዚ ናይ ኣወዳት ወይ ናይ ኣዋልድ ገለ እንድሕር ከምዚ ኮሜዲ ክፉእ ተዛሪበ ወይ ምሻለኩም ክፉእ እኳ ኣይተዛረብኩን፣ እቲ ሓቂ ሓቂ እንድዩ። ግን ከምዚ ክስታይ ከይትንክፈኩም እየ ክብለኩም ዝደሊ። እዚኣ እንታይ እያ ትብለና ዘላ? ዳውን ድያ ክትገብረና ደልያ ነዚኦም ኣወዳት ኣብዚ ብኻልእ ዘይኣኸለና፣ ካልእ ሽግር ዘይከኣልናዮስ እዚኣ ኸኣ መጽያትና ከይትብሉ። ስምዕዎ ባዕልኹም ሽዑ ንዓኻ፣ እስኻ ከምኡ ኢኻ ማለት ኣይኮነን ማለት እየ፣ ተረዲእኻኒ? ስለዚ ከተባብዓና ኣለዎ ከማን ነቲ ሰባት ክነለሊ። ምናልባት ንዓኻ ከምኡ ኣጓኒፍካ ኣይፈልጥን እዩ። ጽቡቕ ሓዳር፣ ጥጡሕ ሓዳር ኣለካ፣ በቃ ካብ መጀመርያ ክፉእ ተመክሮ የብልካን። ካልኦት ሰብ ግን ክንደይ ተመኪሩ ኣሎ። ስለዚስ በቃ በቲ ናትካ ጸጋ ሕጉስ ክትከውን ኣለካ። ዋእ፣ ከምዚ ደኣ ኣሎ ድዩ ኢልካስ ትሓልፎ ማለት እዩ። እቲ ናትካ ጸጋ ከኣ መሊስካ ክስታይ ትገብሮ፣ ያ ተመስግኖ ማለት እዩ። ከምኡ ተመክሮ ምስ ማንም ሰብ ዘይምህላውካ ማለት እዩ። እሺ፣ ሕጂ እንታይ እዩ ብዙሕ ግዜ ከዓ እቲ ናትና ፀገም ከምዚ ኢታት ሽግር ዝኾነ ነገር ከጓንፈና ከሎ ዘዛርበና ሰብ ወይ ንሰብ ኣሚና ክንዛረቦ ዘየለ ከዓ ንሱ ከዓ ዓብ ፀገም እዩ ኣባና። ያ እቲ ኣተዓባብያና ውሽጢኻ ሓዞ ዶ ገለ ዶ ናትካ ሰብ ከዓ የለን፣ ፋሚሊ ናትካ ኣብ ቀረባ የለውን፣ እንተለዉ ከማን ያ ክትዛረቦም ከማን ይኸብደካ፣ ከቢድ እዩ። ሕጂ ብዙሕ ክስታይ ኣሎ። በቲ ከዓ እቲ ባህልና ኣሎ፣ traditional way of thinking ኣተሓሳስባ፣ ትራዲሽን ኣተሓሳስባ ኣሎ፣ ባህላዊ እቲ ባህሊ ኣሎ። በቲ ከዓ ሓድሽ ባህሊ ኣሎ፣ ሞደርን ላይፍ፣ ሞደርን ስታይል፣ ኢንዱስትሪያል ላይፍ ማለት እዚ ናይ ደገ ከዓ እቲ ምዕቡል ተባሂሉ ግን ኣየናይ ፅቡቕ ኣየናይ ዝጎድኣና ከዓ ክንፈልጥ ኣለና። ኩሉ እዚ ምዕቡል ማለት እኳ ንዓና ጠቃሚ ማለት ኣይኮነን። ብዙሕ ኣሎ ኣነ ዘይደልዮ ማለት እዩ፣ ኣይደልዮን እየ ኣነ ኣብዛ 10 ግዜ ይዕበይ እምበር፣ ናይ ኣውሮጳ ስለ ዝኾነስ ንዓይ ምሳይ ይኸይድ እዩ ክብል ኣይደልን እየ። ኩሉ ክንቅበሎ የብልናን። ካብ ኩሉ ፀፅቡቁ ምውሳድ ይሓይሽ። ከምዚ ገሊአን ኣዋልድ ዝገብርኦ ግን ካብ ኩሉ ንዐአን ዝጠቕመን ጥራይ ከዓኒ ኣይከውን እዩ። እዚ ከዓ ኣይሰርሕን እዩ። ንግዚኡ እዩ ዝሰርሕ እምበር ንመጻኢ ኣይሰርሕን እዩ። ስለዚ ፅቡቕ ኣይኮነን። ትጓዳዳእ ከዓኒ ኢኻ። በቲ ከም ንኣብነት ወርቂ ሸልመኒ፣ ትራዲሽን እየ ዝደሊ፣ ክንድዚ ዓባይ ዓቢ መርዓ እየ ዝደሊ፣ ንስኻ ኢኻ ኩሉ ትኽእሎ፣ በቃ ከምቲ ባህልና እየ ዝደሊ፣ ኣነ ክብርቲ እየ፣ ጓል ገለ እየ ዶ፣ ጓል ንጉስ እየ ኢልካ ነብስኻ ላዕሊ ምግባር ነቲ ሰብኣይ ከዓኒ ከም ከዳሚ፣ እቲ ሰብኣይ ከዓኒ ድሓር ኣብቲ ህይወታዊ ኖርማል ህይወት ምስ መፀ ከዓኒ ኖ ኖ፣ ክስታይ ናፅነተይ የደልየ፣ ዲሞክራሲ ዓዲ እየ ዘለኹ ዶ ገለ ዶ ኣይከውን እዩ። ወይ እቲ ሓዲኡ ክንመርፅ ኣለና ብሓዳር ሓቂ ሓይሽ። ኣነ ከምኡ እየ ዝብል፣ እሱ እዩ ከማን እቲ ፀገም ዘብዝሖ ዘሎ። እቲ ኣዋልድና ብዙሓት ኩለን ኣይኮናን፣ ክንደይ ተባዓት ንፉዓት ኣለዋ፣ ኩሉ ዝኽእልኦ ከማን ሰብኣየን ዝሕግዘን ናይ ደገ ድዩ ናይ ውሽጢ፣ ከምኡታት ከማን እኹል ይፈልጥ እየ። ስለዚስ ተባዓት ክንከውን ኣለና። ኩላት ክልቴኻ ተባዓት እንድሕር ኮንካ፣ ንፉዓት ኮንካ ከዓኒ ኢኻ ከም ሓደ ቲም ክትብርትዕ ትኽእል። ንደቅኻ ድዩ ንዓኻ ድዩ ንኩሉ ጉዕዞኻ ክተማዕብሎ ትኽእል። እዚ ክብለኩም ይደሊ ማለት እዩ። ሕጂ ግን እንታይ ክሓተኩም ይደሊ? እቲ ዝሓየለ ሓይሊ ኣብ ህይወት እንታይ ትብልዎ ንስኻትኩም? እዚኣ ክሓተኩም ይደሊ። ኣነ ከዓ ናተይ ርእይቶ ክነግረኩም ይደሊ። ብጣዕሚ ኣገዳሲ ስለ ዝብሎ ክንሓስበሉ፣ ናትኩም ርእይቶ ናይ ብሓቂ ከዓ ስለ ዝደሊ። ኣነ እንድዒ ስለዚ ኩሉ ግዜ ኣብ ሓንጎለይ ብዙሕ ሓሳባት ዝኸይድ፣ እስከ ናተይ ርእይቶ ክነግሮም እየ። እንታይ ምሳይ ከማይ ዝሓስቡ ዶ ይህልዉ ኢለ ክፈልጥ ይደሊ። በቃ ሎሚ ሕጂ ሕራይ እዚኣ ሓግዙኒ መልሱለይ ክብለኩም ይደሊ። እቲ ዝሓየለ ሓይሊ ኣብ ህይወት ኣነ ዝብሎ ኣብዚ እዋን እዚ ነዊሕ ከዓ ገይረ ካብ ከምኡ ዝሓስብ ፍቕሪ እዩ እየ ዝብል። ፍቕሪ ከዓኒ ኣብ ምሳኻ ኣፍቃሪትካ ገለ ጥራይ ኣይኮን። ፍቕሪ ብጠቕላላ፣ ፍቕሪ ኣብ ውሽጥኻ ዘሎ፣ ፍቕሪ ምስ ካልኦት ሰባት ዘለካ፣ ፍቕሪ እቲ ዝሓየለ ሓይሊ እየ ዝብሎ ኣነ። ፍቕሪ ከዓኒ ብጥርሑ እዩ ዝርከብ፣ ብጥርሑ እዩ ዝርከብ፣ ግን ማለትስ ብገንዘብ ኣይርከብን እዩ ብሓፂሩ። ፍቕሪ እንድሕር ኣለካ፣ ኣለካ። ማለትስ ኣብ ውሽጥኻ፣ ናይ ውሽጥኻ እንዲኻ ቅድም ትገብር፣ ናይ ካልኦት ወይ ምስ ካልእ ኣፍቂርካ ዲኻ፣ ኣፍቃሪት ኣላትካ ድዩ ኣገዳሲ ኣይኮነን። ፍቕሪ ኣብ ውሽጥኻ ዘሎ እቲ ዝሓየለ ሓይሊ እየ ዝብሎ ኣነ። ሕጂ እቲ ብገንዘብ ግን ኣይትገዝኦን ኢኻ፣ ወይ ኣለካ ወይ የብልካን። እዚ እዩ ዓቢ ክስታይ። ገንዘብ እንድሕር ሚልዮን ኣለካ ከማን ክንደይ ኣለዉ ሃብታማት ፍቕሪ ዘይስምዖም፣ ናይ ፍቕሪ ዓለም ዘይፈልጡ፣ ናይ ፍቕሪ ኣብ ውሽጦም ዘይስምዖም፣ ሕጉሳት ዘይኮኑ፣ ናይ ገንዘብ ኣይኮነን እዚ። እንድሕር ፍቕሪ ኣለካ ግን እንታይ ኢኻ? ብርቱዕ ትኸውን፣ ዝኾነ ሽግር ብቐሊሉ ትሓልፎ፣ ከም ዕምባባ ትዕምብብ፣ በቃ ኣብ ገጽካ ከማን ይረኣዩ፣ ወዝ ናትካ ይቕየር፣ ወዝካ ጽቡቕ እዩ ኩሉ ግዜ፣ ፈራሕ ዓይነት ኣይኮንካን፣ ድቃስካ ጥዑም እዩ፣ ሩፍታ ኣለካ ኣብ ህይወትካ፣ ሓጎስ ኣለካ። ፍቕሪ እንድሕር ኣለካስ በቃ ቤዝ ናይ ኩሉ እዩ፣ እቲ ፋውንዴሽን ናይ ኩሉ እዩ። ፋውንዴሽን ምሽ ኣለዎ፣ ገዛ ክትሰርሖ ከለኻ እቲ ባይታ ክትዕርዮ ዘለካ እሱ እዩ። ፍቕሪ እንድሕር ኣሎ ኣነ በቃ ፓወር ናይ ሙሉእ ካልእ ዝመጽእ እዩ እየ ዝብል። እሱ ከዓኒ እንድሕር ፍቕሪ ዘይብልካ ኸኒ ኦፖሲት ነገር ማለት እዩ። በቃ እንድሕር ፍቕሪ ዘይብልካ ርቡሽ ኢኻ፣ ጠርጣሪ ኢኻ፣ ፈራሕ ኢኻ፣ ብውሽጥኻ ቅሳነት የብልካን፣ ድቃስ የብልካን። እቲ ከም ዕምባባ ማይ ዘይብላ ቀስ ኢልካ ብውሽጥኻ ማለት እዩ፣ ኣይረኣይን እዩ ኩሉ ግዜ ቀልጢፉ። ብውሽጥኻ ጽቡቕ ክትመስል ትኽእል ኢኻ፣ ብውሽጢ ርቡሽ ኢኻ፣ ግን ትመውት ኣለኻ ብውሽጥኻ ቀስ ኢልካ ማለት እዩ። ማለት ትደክም ኣለኻ። ትመውት ክብል ከማን ትር ዝበለ እንድዩ፣ ግን ትደክም ኣለኻ። ያ ክስታይ ትኸውን ኣለኻ። ያ ፌኔብል እንታይ ዝበሃል። ሕጂ ኣብ ሕብረተሰብና ከዓ ኣብ ምንታይ ነጥቢ መፅእ ኣለኹ መስልኩም ኣሕዋተይ? ኣብ ሕብረተሰብና እዚ ኩሉ ፀገም ዝፍጠር ዘሎ ሰኣን ፍቕሪ በፂሐ ኣለኹ ኣነ። ድላይኩም በሉኒ፣ ተጋጌ ድየ ልክዕ ድየ እስኻትኩም ንገሩኒ። ብጠቕላላ ግን ኩሉ ክሓስበሉ ከለኹስ ሰኣን ፍቕሪ ምህላው ነንሕድሕድና፣ ሰኣን ፍቕሪ ውሽጥና። ኣነ ንነብሰይ ከየፍቀርኩ ንዓኻ ከፍቅረካ ኣይክእልኒ ከም ሓወይ፣ ንሓፍተይ ከፍቅራ ኣይክእልኒ፣ ዝኾነ ሰብ ስኒ ከፈትው ኣይክእልኒ፣ ፍቕሪ ከርኢ ኣይክእልኒ። ፍቕሪ ብጠቕላላ ኢና ንሪኦ፣ ናይ ክስታይ ጥራይ ኣይኮነ፣ ናይ ፍቑራት ኣይኮነን ኣብዚ። ሕጂ እቲ ሕብረተሰብና ግን ጎዲሉ ኣሎ ፍቕሪ ይብል። ከመይ እንድሕር ኢልኩምኒ፣ ኣብ ብዙሕ እንድሕር ሪአዮ፣ ንኣብነት ሰብ ሰንከልከል እንድሕር ኢሉ፣ በቃ ኖርማል፣ በቃ ብዙሕ ክስታይ ክቐርበና ከማን ኣይንደልዮን ኢና። በቃ ናቱ መገዲ ክሕዝ ኢና ንደልዮ፣ ብዙሕ ክንርሕቆ ንደሊ። እንድዒ ኣነ ማለት ስኒ እንድሕር ወዲቑ ሸተት ኢሉ፣ ጭራሽ ሸተት ኢሉ ግን ደድሕሪኡ ንጎይ። ቱ ሌት፣ ቱ ሌት። ሽዑ ግን ብቐሊሉ ክንመልሶ ምኽኣል ኣብቲ ንኽእለሉ ግዜ ሰንከልከል እንዳበለ፣ ምሻለኩም ምልክት እኳ እቲ ሰብ እኳ ክሳብ ዝወድቕ ክንደይ ግዜ እዩ ዘድልዮ፣ ክሳብ ናይ ብሓቂ ዝወድቕ። ሰንከልከል ክብል ከሎ እንድሕር ዘየልዓልናዮ ግን ሸተት ኢሉ ድሓር ክንልዕሎ ይኸብድ። ናብ ጽላለ ድዩ፣ ናብ ድሮጋ ድዩ፣ ናብ ገለ ድዩ እንድሕር ኣድሂቡ፣ ሽዑ ክንመልሶ ኣጸቢቑ ክኸብድ እዩ። ከሎ ገና እንተነሓቕፎ ግን ኣብኡ ኣይምስበጽሐን በሃሊት እየ ኣነ። ናይ ብሓቂ እየ። ኣብ ብዙሓት ሰባት ዝረኣኽዎ እዩ። ኣንኳይ ጓናስ ኣሕዋቶም ኣሕዋቶም ከማን ከርሕቕዎም ይደልዩ። ይገርመኒ ንዓይ። ኣሕዋቶም ኣሕዋቶም ሸተት ዝብሉ ዘለውስ በቦኦምን በዲኦምን በቃ ክርሕቕዎም ይደልዩ። ኣነ ከምኡ ሪኤ ኣለኹ። ብጣዕሚ እዩ ዝገርመኒ። ንዓኻ ክስታይ ክገብሩልካ ይደልዩ። ንዓኻ ከምዚ ስኻ ሕጂ ንኣብነት ፈቃር እንድሕር ኮንካ ሪኦምኻ፣ ዋእ ዋእ ደሓን ምሳኺ ዘይቅኒ፣ ደሓን ከምዚ ዘይትገብርሉ፣ ዋእ ሓዎም እኳ እዩ። ምሳኻ ወላ ሓደ ዝምድናን ገለን ዘይብሉስ ናባኻ ከጸግዑልካ ይደልዩ። ብጣዕሚ እዩ ዝገርመኒ ንዓይ። እዚኦም ሕጂ ነብሶም ይፈትዉ እዮም ማለት እንድዩ፣ ኣነ ኣነ ዝብሉ እንድዮም፣ ግን ፍቕሪ የብሎምን ንዓይ እንድሕር ሓሲበሉ። ንሓዎም ዘየልዓሉ፣ እስኻ ከም ጓና ቁሩብ እስከ ከምዚ ግበርሉ፣ ከምዚ ኢልካ ተማኽሮም ምሽ፣ እወ ከምዚ ግበርሉ፣ እወ ጽቡቕ፣ ከምዚ ከዓ ግበርሉ፣ ከምዚ ባ ከዓ ኣሳልጢ፣ በቃ ንዓኻ ይውንኑኻ። እስኻ ፈቃር ስለ ዝኾንካ፣ እስኻ ስለ ቁሩብ ገጽ ዝሃብካዮም፣ እስኻ ክተማኽሮም ስለ ትደሊስ ዘይሓፍሩ፣ በቃ ክስታይ ናባኻ ከወዳድቕዎ ይደልዩ። ኩሉ ኩሉ በቃ ንዕኡ ስኒ እስኻ የዕርየሎም፣ የዕርየሎም እሞ ሽዑ ትመልስልና ሓውና ዓይነት። ዋ፣ ሃሎ፣ ማለት ናይ ብሓቂ ኣነ ክንደይ ኣጓኒፍኒ ኣሎ ከምኡ። ብእውነት እቲኦም ዝሰምዑኒ ይፈልጥዎ እዮም መን ከም ዝኾኑ። ስለዚስ ብጣዕሚ እዩ ዝገርመኒ። ደው ኢሎም ከዓ ንመሊሶም፣ ዋ፣ እሞ እዚ ዶ ጌርኪ፣ እዚ ዶ ፈጢርኪ፣ ምስቲኦም ዝበልክዮም ኣራኺብክዮ ዶ ነዚ ሓውና? ኮንትሮል ከዓ ይውንኑኻ በቃ ብደንቢ። ሃሎ፣ ወዲ መን እዩ ዝቆልዓ? ስለ ከመይ እሞ ኣነ ዝኽእሎ እንድሕር እስኻ ዘይከኣልካዮ፣ ወይ ብሓንሳብ ኮይንካ ክትተሓጋገዝ ኣለካ እምበር፣ ሓደ ጥዑይ እንድሕር ረኺብካ፣ እቲ ኩሉ ሕብረተሰብ ክተሓጋገዝ ኣለዎ። እዚ እኳ ሕጂ ንኣብነት ፋሚሊ፣ ዓቢ ፋሚሊ ኣለዎ፣ ተረዲእኹምኒ? ብጣዕሚ ዓቢ ፋሚሊ ከማን ኣበይ ኣለዎ ግን ንዓኻ ከጸግዑልካ ይደልዩ። ኣይገርመኩምን? እዚ እየ ዝብለኩም ዘለኹ። እዚ ስኒ እዚኦም ፈቃራት ድዮም ክበሃሉ? ጽባሕ ንኮ ምስ ተዓረየ ከዓ ንዕኦም ክመልሰሎም። ሰይ ዘይከውን። ስለዚስ እንታይ ክብለኩም ዝደሊ ኣነ ኣብዚ ኣብ ሓደ ገለ ክልተ ጥራይ ከዓ ኣይረኣኹን ከምዚኢታት። እንድሕር ሓደ ሰብ ሸተት ይብል ኣሎ፣ ኩላትና ክንሕግዞ ኣለና። ሓደ ሰብ ከዓ ኣይክእሎን እዩ። 1000 ግዜ ኣነ ሓያል ብርትዕቲ ሰብ ይኹን እምበር ወይ ካልእ ሰብ ከማይ ኣይከውን እዩ። በይንኻ ንሓደ ሰብ ኤነርጂ የብልካን። ብዙሓት ኮንካ ንሓደ ሰብ ከሎ ገና እንድሕር ኮይኑ ከዓነ እቲ ሓይሊ ትእትወሉ ክትዕርዮ ከማን ኣጸቢቑ ይሓይሽ ክብለኩም ይደሊ። ተረዲእኩምኒ? እዚ ኣገዳሲ ይብሎ። ናይ ብሓቂ ኣብ ሕብረተሰብና እንድዒ እንታይና ኮይና ዘለና ኣነ ይገርመኒ። ደሓር ከዓ ንሓዝን፣ ከምዚ ኮይኖም እንድዮም፣ ከምዚ ተበላሾም እንድዮም፣ ከምዚ ርኢናዮም። እንድዒ ናብቲ ባንሆፍ ገለ ኺዱ እሞኒ ናብቲ ስታስዮኒ እንታይ እዮም ኮይኖም ዘለዉ ኣሕዋትና? ኣበይ ኮይኖም? ስለምንታይ ከምዚ ኮይኖም? ኣነ ብጣዕሚ ኣብዚኣ እየ በፂሐ ዘለኹ። ኣነ ፍቕሪ በቃ የለን፣ ብጣዕሚ ጎዲሉ ኣሎ። የለን የለን ክብል ኣይክእልን እየ። ኣነ ጥራይ ፍቃር ማለት ኣይኮነን፣ ግን ጎዲሉ ኣሎ፣ ብጠቕላላ ጎዲሉ ኣሎ እየ ዝብል ኣነ። እቲ ኣነ ኣነ ምባል ስኒ ነጉድሎ። ድሓር ኡይ ኣይንበል ከዓኒ። እንድሕር ዘይንገብሮ ኮይና ኡይ ኣይንበል። በቃ ኮይኑ እዩ። እንታይ ደኣ እሞ? ስለዚ ከሎ ገና ክንበራበር ኣለና፣ ክንሓትት ኣለና። እኹል መገዲ ከ ኣሎ ነዚኦም ከምኦም ሰባት ክንሕግዝ። መዓት መደብ ክትገብር ትኽእል ኢኻ ንከምኦም። ከሎ ገና ከኣ እዩ ጽቡቕ። እንድሕር ብጣዕሚ ኣብ ዘይከውን ወዲቖም ክተውጾም ብዙሕ ኤነርጂ ኢኻ ትውድእ። ስለዚ ስኒ በይንኻ ኣይትኽእሎን ኢኻ። ብዙሓት ኮንካ ጥራይ ኢኻ፣ ማሕበር ጌርካ ዲኻ፣ ኔትወርኪንግ ጌርካ ዲኻ፣ ከምኡ ጌርካ ጥራይ ኢኻ ቅያር ክተምጽእ ትኽእል። ሕጂ ከምኡ እቲ ሶሻል ሜድያ እንድሕር ንኣብነት፣ በቃ ኣነ ኣነ ዝብሉ ጥራዮም ኣብኡ፣ ከምዚ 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 ዶ፣ ለባም ለባም ዶ፣ እሱ ይኮነን ግን እቲ ሓቂ። ነቲ ሕብረተሰብና እንታይ ጽልዋ የምጽሉ ኣለዉ? ኩላቶም ኣይኮኑን፣ ግን ብዙሓት ከምኡ እዮም። መብዛሕቶም እቲኦም ዓውዓው ዝብሉ ከዓ እዩ ዝኸደሎም ሸቐጥ። ስለዚ attention is the new currency። እንታይ ማለት እዩ? ኣቴንሽን ናይ ሎሚ እቲ ሓድሽ ሸርፊ እዩ ኮይኑ ዘሎ። ንሕና ግን እዚ ሸርፊ ደሓን፣ ኣነ እኳ ወላ ሓደ ቢዝነስ ቢዝነስ እዩ፣ ጸገም የብለይ ንዓይ፣ ወላ ሓደ ደስ ይብለኒ። ዝኾነ ሰብ ላዕሊ ላዕሊ ክበጽሓለይ ወይ ሓወይ ኤኒባዲ እያ ብናቱ ዓቕሚ ማለት እዩ። ወላ ሓደ ኣይጎድለንን እዩ ንዓይ እኳ እቲ ካልእ ሰብ ላዕሊ እንድሕር በጺሑ። ጽቡቕ ጸጋ ጽቡቕ። ግን እንታይ ክብለኩም ዝደሊ፣ እቲ ሸርፊ ንጽቡቕ ከዓ ንጠቀመሉ፣ ንጽቡቕ ንጠቀመሉ። እቲ ሶሻል ሜድያ እኳ ዓቢ ጸጋ እዩ እንድሕር ሓሲብካሉ፣ እንድሕር ንጽቡቕ ተጠቂምካሉ። ንክፉእ እንድሕር ተጠቂምካሉ ሓደገኛ እዩ፣ ሓደገኛ እዩ። ስለዚ ናብ ሓደጋ እዩ ዘውርደካ መሊሱ። ስለዚ እቲ መንእሰይ ፍቕሪ፣ ኣነ ኣብ ምንታይ በፂሐ እዚ ኩሉ ሸተት ዝብል ዘሎ መንእሰይ ፍቕሪ ስለ ዝጎደሎ እዩ። በቃ ፍቕሪ ስለ ዘየለ እዩ ኣብቲ ሕብረተሰብ። በቃ እቲ ሰብ ሸተት ዝብል ዘሎ ኣብ ዘይጽላልኡ፣ ኣብ ዘይክስታይ ዝወድቕ ዘሎ ፍቕሪ ስለ ዘየለ እዩ ናተይ ኣተሓሳስባ። ስለዚኦም ክንድዚ ብዙሓት ከማን ዝጠፍኡና ዘለዉ። ኩሉ ሰብ ከዓ ፍቕሪ እዩ ዘድልዮ። ማለት ስኒ እንድዒ፣ ኣነ ሕጂ ቀሺ ኮይነ ወይ እንታይ እሞ ገለ ኮይነ ኣይኮንኩን ኣብዚ ሕጂ ከምዚ ዝዛረብ ዘለኹ፣ ከም ድላይኩም ይርዳእኩም፣ ግን ከምኡ ኮይኑ ይስምዓኒ። ቆልዓ ድዩ፣ ዓቢ ድዩ፣ ንእሽተይ ድዩ፣ መንእሰይ ድዩ፣ ኣረጊት ድዩ፣ ዋትኤቨር፣ ኩሉ ሰብ ፍቕሪ እዩ ዘድልዮ። ብንእሽተይ ነገር ከዓ ኢኻ ትሪኦ። ሓንቲ ፊዮሪ ናይ 1 ኦይሮ፣ ናይ 2 ኦይሮ ገለ ህያብ እንድሕር ሒዝካሉ መፂኻ ንሰብ ከመይ ይሕጎስ? እቲ ዘምፃኻሉ ይኮን ዘሕጉሶ፣ ግን እቲ ዝዘከርካዮ ኣብቲ ካሳ ከለኻ ወይ ኣብ ደገ ከለኻ ዘኪርካዮስ እስከ ገለ እዚኣ ክሕጉሶ እየ፣ ብሓንቲ ሮዛ ብሓንቲ ፊዮሪ ክትሕጉሶ ትኽእል ኢኻ። ብዙሕ ኣየድልን እዩ ንሰብ ፍቕሪ ክተርኢ። ሓፍትኻ ድያ ሓውኻ ድዩ፣ ዝኾነ ሰብ ዝሕጉሶ ከዓ ንፈልጥ ኢና። መን እዩ እንታይ ዝሕጉሶ ስኒ ንፈልጥ ኢና። እቲ ሓልዮት እዩ ኣገዳሲ። ነንሕድሕድካ እንድሕር ተሓቋቒፍካ ተጣማሚርካ ሓልዮት ኣለካ፣ ማንም ሰብ ሸተት ክብል ኣይክእልን እዩ። እዚ እመኑኒ፣ እንድሕር ተጣማሚርካ ተሓቋቒፍካ ሰብ ሸተት ክብል ኣይክእልን እዩ። በርከ ምሳኻ ኣሎ። ኣብ ዝኾነ ግዜ ከዓኒ ሰብ እንድሕር ኣለዎ፣ ናብ ከምኡ ዘድህቦም ዘሎ እኳ እታ ሽግራት ናቶም ከም ዓቢ ስለ ዝስምዖም፣ ንመን እየ እሞ ከካፍል? መን እዩ ክሕግዘኒ? ንዓይ ዓቕሚ የብለይን። ናብ ጭንቀት ትኸይድ ሽዑ። ብዘይጠቅም ነገር፣ ወረቐት ድዩ ዘይብልካ፣ ስራሕ ድዩ ዘይብልካ፣ ገለ ድዩ፣ ስድራ ቤትካ ድዩ ገንዘብ ኣድልዎም፣ ብዘይጠቅም ነገር፣ ብዝኾነ መገዲ ክመጽእ ዝኽእል ነገር ዝዓበየ ተጥፍእ። መን ተጥፍእ? ወዲ ሰብ ተጥፍእ ኣለኻ። ወዲ ሰብ ተጥፍእ፣ ፋሚሊ ናቶም ይሓዝኑ። ኣብ ዓዲ ድዮም፣ ኣብ ደገ ድዮም፣ ኣብ ዘለዎ ፋሚሊ፣ ሙሉእ ፋሚሊ ይሓዝን ኣሎ። ሙሉእ ሕብረተሰብ ከዓ ይሓዝን። ኩላትና ከዓ መሊስና ሽዑ ንስንብድ፣ ንሓዝን። በቃ ሽዑ ተስፋ ንስእን። ውይ፣ ከምኡ በዚሑ፣ እንታይ እዮም ኮይኖም ኢልካ ትሽገር። ሓደ ከዓ ኣይትገብርን፣ ሓደ ቅያር ከዓ ኣይረኣናን። ሓደ ዝብገስ ከዓ እንድዒ ኣለዉ፣ ይህልዉ እዮም፣ ኦፍ ኮርስ ኣለዉ። ግን እቲኦም ከምኡ ንከምኡ ንሰብ ንመንእሰይ ክቕይሩ ዝብሉ ዘለዉ ከማን ኣይንስዕቦምን ኣለና። ክንስዕቦም ከዓ ኣለና መታን ክቕጽልዎ እቲ ዝጀመርዎ። ብርከ ብዙሕ ኤነርጂ እዩ ዝውድእ። ከምዚ ኢታት ከማን ሓሲብካ ክተቕርቦ ድዩ ገለ ድዩ፣ እስከ ክትስዕብዎም ከዓ ኣለኩም። እቲኦም ከምኡ ኢታት ፕሮግራም ዘምፁ ናብቲኦም ካልኦት ጥራይ ክትከዱ የብልኩምን። መዘናግዒ ኣሎ፣ ንሓንጎልካ ዘስፍሖ ከዓ ኣሎ። ክልቲኡ ሚዛን ክትሕዙ ኣለኩም። ናብቲኦም መዘናግዒ እንድሕር ናይ ግድን ደሊኹም ፀርፊ ክትሰምዑ ሳምታይምስ ናብኦም ከዓ ትኸዱ። እቲ ካልእ ግን ኣይትረስዕዎ፣ ናብ ሓደ ጥራይ ኣይተድህቡ እየ ክብለኩም ዝደሊ። ኣነ ንከምኦም ከማን ዳውን ክገብሮም ኣይደኒ፣ ጥራይ ፕሮግራም ናትኩም ቀይሩ እየ ዝብሎም ዘለኹ። ይፈትዎም እዩ ከዓኒ፣ ይርእየሎም እየ ኣነ ንባዕለይ ክፈልጥ ስለ ዝደሊ። እስከ እንታይ እዮም ዝብሉ፣ እስከ ሓድሽ ደሎ ገለ ኢለ ከዓ ይርእየ፣ ይፍትሽ እየ። ስለዚ ኣብቲ ግዜ ዘለኒ ሕልፍ ሕልፍ ይብሎ እየ ኩሉ። ስለዚ ፈቃር እንድሕር ኮንካ ከዓ ንሰብ ኣይትጎድእን ኢኻ፣ ንሰብ ኣይትቐትልን ኢኻ፣ ኣይትሃርምን ኢኻ፣ ኣይትጠልሞን ኢኻ። ፈቃር ሰብ ኣይጠልምን እዩ። ፈቃር ሰብ ምሳኻ ከም ዘይበልዐ ኣይከውን እዩ ድሓር። ፈቃር ሰብ ተበሊፅልካ ኣይሃድምን እዩ። ፈቃር ሰብ ገዛኻ መፂኡ ኣይሰርቅካን እዩ። ፈቃር ሰብ ኣይወዳደርን እዩ ምሳኻ። ፈቃር ሰብ ቅንኢ ዝበሃል የብሉን። እንተቐኒኡ ከማን ቅዱስ ቅንኢ እዩ። ውይ ንዓይ ከዓ ከምዚ ይፍጠረለይ እምበር ከምዚ ሕስድና ቅንኢ የለን። ፈቃር ሰብ ሕስድና የብሉን። ፈቃር ሰብ ደቁ፣ ደቂ ደቁ፣ ደቂ ኣሕዋቱ፣ የሕዋቱ ኣይሽቅጥን እዩ፣ ኣይሽቅጥን እዩ። እዚ ከዓ ኢና ንርኢ ዘለና። በትን በትን ስኒ ሸቐጥ ኣሎ ማለትስ፣ ንኣሕዋትና ናይ ኩሊት ዶ ናይ ገለ ዶ እዚ ንሰምዖ ዘለና ክንድዚኦም ዝደልዩ ገንዘብ ሓውና ሕጂ ካብ ናብዚ ናብዚ ዓዲ ሰጊሩ ክንድዚ ሓቲቶምና። ሃሎ ደቂ ዓድና ከዓ እዮም ከምኡ ዝገብሩ፣ ባዕሎም እዮም ዝገብሩ ወይ ብሰብ ካልእ ልኢኾም ድዮም? ኩሉ ሓደ እዩ። ፍቕሪ ስለ ዘየለ እዩ። ፈቃር ሰብ ከምኡ ይገብርን እዩ። ፈቃር ሰብ ንገንዘብ ኢሉ ሓራም ኣይሰርሕን እዩ። እዚ እንታይ ዝበሃል ሓጢኣት ኣይገብርን እዩ። ስለዚ ስኒ እዚ ኩሉ ዲስክሪሚኔሽን ንባዕሉ፣ እዚ ምፍልላይ ንባዕሉ፣ እስኻ ካብዚ ዓዲኻ፣ እስኻ ካብቲኻ፣ ዋ፣ እስኻ ንባዕልኻ ኣበይ ዓዲ ኣለኻ? እስኻ እቲ እዚ ዝፀርፍ ዘሎ ሰብ ስኒ እዚኦም ኣብ ሶሻል ሚድያ ዘለውስ ንባዕሎም ኣብ ዘይዓዶም እዮም ዘለዉ። እንታይ ኣምሲልኩም ትፀርፉ? እስኻትኩም ከ እንታይ መሰል ኣለኩም ኣብዚ ኮፍ ክትብሉ? ንኻልእ ከ ኣብ ካልእ ትፀርፉ? ኣይትሓፍሩን? እንድዒ ሎጂክ ኣይኮነን ከማን። እስኻ ንባዕልኻ ካብ ዓድኻ ወፂኻ ኣብ ዘይዓድኻ ኣለኻ። እስኻ ልክዕ ከምዚ ደቂ ዓድኻ ጥቓኻ ዘለዉ ንዓኻ ዝቐርቡኻ ትፀርፎም ወይ ጎረቤትካ እስኻ ገፊጦም ከውፅኻ ይግባኣካ። ብሓቂ እንድሕር በፂሕናዮ ኖ ከምኡ ክገብሩኻ ደልየ ዘይኮንኩስ እንታይ ኣምፅኦ እዚ ፀርፊ ማለት እየ። እስኻ ንባዕልኻ ኣብ ዘይዓድኻ ከለኻስ ተቐቢሎምኻ ንዓኻ ከማን ዘይፀረፉኻስ ንደቂ ዓድኻ ትፀርፍ ኣለኻ። Where is the logic? እንድዒ ሎጊሽ ኣይኮነን ንዓይ። እዚ ኣይወሓጠለይን ከማን ዳውን። ስለዚ ኣነ ካብ ብልቦም ኣይኮነን እየ ዝብሎ ከማን ንቕርሺ ኢሎም እዮም ከምኡ ዝገብሩ እዩ ዝስምዓኒ ንዓይ። ኣግሂደ ክብለኩም ክኸውን ኣይክእልን እዩ፣ ሎጊሽ ኣይኮነን። ኣብ ዓድና ምሽ ብሰላም ይነብሩ ነይሮም ምስ ኩሉ ሕብረተሰብ፣ ከመይ ገይሮም ኣብዚ መፂኦም እሞ ንኸምኡ ይብሉ? እንድዒ ኣነ ከምዚ ኣቴንሽን ደልዮም፣ እሶም ንባዕሎም ፍቕሪ ጎዲልዎም ኣፍቁሩና ኣነ ከምዚ እየ ገለ ክብሉ ካልእ ዓቕሚ ስለ ዘይብሎም ከምኡ ይብሉ ኣለዉ ኮይኑ ይስምዓኒ ንዓይ። እንድዒ እቲኦም ከምኡ ዝገብሩ በቃ እሶም ከማን ስኒ ፍቕሪ ጎዲልዎም ፍቕሪ ደልዮም ኣለዉ። ካብቲ ኣጆኻ ኣጆኻ ክበሃሉ ግሩፕ ናቶም ክፈጥሩ ብዝኾነ መገድስ ብፅቡቕ ድዩ ብክፉእ ክፍቀሩ ደልዮም ፍቕሪ ደልዮም በቃ ላይክ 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 ማለት እንታይ ድዩ? ይፈትወካ እዩ፣ ይፈትወካ እዩ። ፍቕሪ ማለት እኳ ላይክ እንድሕር ሰዲድኩምለይ ናትኩም ኤነርጂ ትሰዱለይ ኣለኹም እኳ ናትኩም ኤነርጂ ፖዚቲቭ ትሰዱለይ ኣለኹም። ሓደ ቪድዮ ብዙሕ ላይክ እንድሕር ረኺበ ኦፍኮርስ ፅቡቕ ክስምዓኒ እዩ። ኩላትኩም ዲስላይክ እንድሕር ኢልኩምኒ ኦፍኮርስ ክፉእ ክስምዓኒ እዩ። ፍቕሪ ይጎድለኒ ኣሎ ካባኹም። ዋ እምበርከ ጥዑይ ይሰርሕ ኣለኹ ደ ክብል እየ፣ ክጠራጠር እየ። እንድሕር ዘጣቕዕሎም ረኺቦም ግን ክቕፅልዎ እዮም እዚ መገዲ። ፍቕሪ ይረኽቡ ኣለዉ እንዶ ንምግቦም ኣለና ነዚኦም ሰባት እኳ ጠጠው ነብሎ ንሕና ኢና ነዕብዮም ዘለና። እሶም ከዓ ፕሮግራም ይቐይሩ፣ ንፈትዎም ኢና ከዓ ነፍቅሮም ኢና። እንድሕር ከምኡ ዘይገበሩ ከዓ ዝያዳ ኢና ነፍቅሮም። ከምኡ ክብል ይደሊ። ሕጂ ስኒ ክስታይ ንሰብ ቂምታ ኣይትሕዝን ኢኻ፣ ትብዓት ኣይህልወካን እዩ። ኩሉ እዚ ከክፉኡ ስኒ ሎው-ኪ ቢሄቪየር ዝበሃል፣ ሎው-ኪ ቢሄቪየር ይበሃል። እንታይ ይበሃል እዚ ብትግርኛ? ከምዚ ዘይከውን ጠባያት መን እዩ? ፍቕሪ ዘይብሉ ጥራይ እዩ ዝሕዝ። Unter der Gürtellinie ይበሃል ጠባያት እዚ። ትሕቲ ብትግርኛ እንድሕር ትሕቲ ቁልፍኻ ዘሎ ጠባይ፣ በቃ ረሳሕ ጠባይ፣ ከምዚ ፅቡቕ ዘይኮነ ማለት እዩ፣ ኔጋቲቭ ዝኾነ እሱ ፍቕሪ እንድሕር ዘይብልካ ጥራይ ዘለካ ብብዝሒ። ኦፍኮርስ ኣሎ ሓንሳብ ትፀርፍ ወይ ትሓርቕ ወይ ንሰብ ገለ ከምኡ ኣሎ። ከምዚ ቀፃሊ ግን ክሳብ ኣብ ሜድያ መፂኻ ከምኡ 10 ግዜ ብሰዓታት ከምኡ ትገብር፣ እዋ፣ something is wrong with you። ጥዑይ ክትረኣይ ኣለካ ወይ ፍቕሪ ጎዲልካ ኣሎ ብሓፂሩ። ንዓይ ብናተይ ርእይቶ፣ እዚ ናተይ ርእይቶ እንድዩ። ሕጅስ ክስታይ እዩ። ፈሊጠ ካባኹም ገለ መለ ገለ ኣይኮንኩን፣ ግን ኣነ በቃ ናተይ ክስታይ ከዓ ክነግር ይደሊ። ስለምንታይ ዲስካሽን ክንፈጥር ኣለና? ስለምንታይ እዩ እቲ ሰብና ዝጠፍእ ዘሎ? እሱ እዩ ናተይ ቀንዲ ዕላማ። ከማን እዚ ንባዕሉ ዲስክሪሚኔሽን ብዙሕ ኣሎ። እዚኦም ናይ ቀደም እዮም፣ ኦይ እዚኦም ናይ ባሕሪ እዮም፣ ዋ እዚኦም ናይ ባሕሪ ኣይትቕረቡ ገለ ዝብሉ ኣለዉ ሰባት። ጌጋ እዩ፣ እዚ ከማን ዓቢ ጌጋ እዩ። ዋ ንሕና ዘይቀረብናዮም ደኣ መን ክቐርቦም? እሶም ዘይኮኑ ኣሕዋትና። እሱ ጥራይ ዘይኮነ ከዓ ንሕናስ እንታይ ስለ ዘብለፀና እዩ? ኣቐዲምና ስለ ዝወፃና ጥራይ እንታይ ካብኦም ንላዕሊ ኣይነፈርና፣ ካብኦም ንላዕሊ ኣይወፈርና። እንታይ ኣየናይ ሓበሻ እዩ ናይ ቀደም ኣየናይ ዓቢ ትካል ዘለዎ? ብኢድካ እንዲኻ ክትፈቕዶም ዝኽእል ኣብ ሓቂ እንተ በፂሕና። ስለዚ ስኒ እንታይ እዩ ዘብልፀና ካብኦም? እንታይ ስለ we are not royal ኣይኮና ንሕና። ኣጋጣሚ ዕድል ድዩ እቲ ኩነታት ድዩ ኣጋጣሚ እዩ፣ በቃ ጀስት ኣጋጣሚ እየ ዝብሎ። ስለዚ ስኒ እዚኦም ኣምቺ እዮም፣ እዚኦም ዕባይ ሱዳን እዮም። እሱኢታት ከማ ንሕደጎ፣ ንሕደጎ፣ ኩሉ ንሕደጎ እስከ። እዚ በቃ ድሑር ኣተሓሳስባ እዩ። እዚኦም ጸዓዱ እንተዝሰምዑና እኳ ህበይ እዮም ዝቆጽሩና፣ ኖርማል ኣይኮናን ኩላትና እዮም ዝብሉና። ኩላትና ትራውማ ኣለና ብሓጺሩ፣ ካባይ ጀሚርኩም ትራውማ ዘይብሉ ሓበሻ የለን እየ ዝብል ኣነ ብሓጺሩ። በርከ ኩላትና ኣሎ፣ ኩሉ ግዜ ኣብ ፋሚሊ ድዩ፣ ብገለ ድዩ፣ ኣብ ገለ ድዩ፣ ኣብ ኩሉ ኣሎ። እቲ ንባዕሉ ብደገ ምዕባይካ ከም ጸሊም ምስ ጸዓዱ ጥራይ ቀሊል ኣይኮነን። ብዙሕ ስታይል ዝጸልወካ ኣሎ፣ ዘሕለፍካዮ ኣሎ፣ ናይ ቀደም ድዩ ናይ ሕጂ ድዩ፣ ብዙሕ ክስተያት ኣሎ። ካብ ጀነሬሽን ናብ ጀነሬሽን ኣብ ውግእ ምህላውካ እሱ ንባዕሉ ዓቢ ጽልዋ ኣለዎ። ኣንኳይ ሕጂ ዝውለዱ ከማን ጽልዋ ኣለዎም። ይገርመኩም፣ ሕጂ ዝውለዱ ካብ ናይ ቀደም ኣብዚ ዝመጹ ሓበሻ ድዮም ካብ ናይ ብባሕሪ ዝመጹ ኣገዳሲ ይኮን። ኩላትና ትራውማ ኣለና። እሱ ናተይ እምነት እዩ፣ ሓቂ ከኣ እኒኡ። ኣብ ሳይኮሎጂ ንባዕሉ ባዕልኹም ፈትሽዎ። ዝኾነ ውግእ ክሳብ ኣርባዕተ ጀነሬሽን ይተርፍ እዩ ዝበሃል። እቲ ኤነርጂ ናይቲ ውግእ፣ እቲ፣ እንታይ እሞ ክብለኩም እየ፣ ባዕልኹም ፈትሽዎ። ኣብ ሳይኮሎጂ ቱደይ ትበሃል ኣላ ማጋዚን፣ ኣብኡ ቅድሚ ክንደይ ዓመታት ወፂኡ ነይሩ። ኣርባዕተ ጀነሬሽን ዝኾነ ውግእ፣ ንሕና ኸ ክንደይ ውግእ ኣሕሊፍና ኣለና? ኣብ ሓደ ጀነሬሽን ጥራይ ክንደይ ሓሊፉ ኣሎ? ስለዚስ ኣብ ኣርባዕተ ጀነሬሽን ክሳብ ዝፀሪ የድልዮ። እንታይ ማለት እዩ እዚ ብሓፂሩ? በዓል ናይ ካልኣይ ውግእ ዓለም ቀደም ዝተወድአ፣ 45 ዝተወድአ፣ ሕጂ ቀስ ኢሉ ይጸርግ ኣሎ ማለት እዩ። ሕሰብሉ፣ ተረዲእኩምኒ? ሕጂ ይጸርግ ኣሎ፣ ይጸሪ ኣሎ ማለት እዩ። ኣርባዓይ ጀነሬሽን፣ ራብዓይ ጀነሬሽን የድልዮ፣ ኣርባዕተ ጀነሬሽን የድልዮ እዩ። ሓደ ጀነሬሽን ከዓ ከባቢ 20፣ 25 ዓመት እዩ ዝቁጸር። ኦኬ፣ ንክትፈልጥዎ፣ ፍለጥዎ፣ ጸብጽብዎ፣ ክሳብ መዓስ ናትና ከዓ ከም ዝጸሪ። ስለዚ ስኒ፣ ፈቃር ምዃን ጽቡቕ እዩ፣ ግን ኣብዚ እዋን እዚ እንታይ እዩ ኮይኑ ዘሎ ኣሕዋተይ? ፈቃር ሰብ ከም ዓሻ እዩ ዝቁጸር። ፈቃር ሰብ ከምዚ፣ ካይንድነስ ፎር ዊክነስ እዮም ዝሓስብዎ። እቲ ናቱ ልውሃት፣ እቲ ናቱ ብሩኽ ምዃን ከምዚ፣ ያ፣ something is wrong ዓይነት፣ ከምዚ ምሽ ኣለኩም፣ ዊክነስ እንታይ ዝበሃል፣ ድኽመት፣ ከም ድኽመት እዮም ዝርእይዎ። ሽዑ እንድሕር ማራ ካይንድ ኮይንካ፣ ማራ ከምዚ ዝበልኩም ዓንተወይ፣ ሓውና እባ ረኣዮ፣ ሓውና እባ ክልእኹኻ ይጅምሩ፣ ክውንኑኻ ይጅምሩ፣ ክእዝዙኻ ይጅምሩ፣ ዘይሓፍሩ። በቃ እስኻ ብሩኽ ስለ ዝኾንካ፣ ኦይ፣ እዚ ኣበይ ክርዳእ ዓሻ እያ። ከምኡ እዩ እቲ ሓቂ። እሱ እዩ እቲ ኣብ ብዙሓት ሓበሻ ሕጂ ዘሎ፣ ባህልና ኣይኮነን፣ ግን እዩ ከምዚ ኢታት እዩ ዘሎ። በቃ እዚኣ ኤኒዌይ ኣብ ኤሊስ ኢን ቮንዳላንድ እያ፣ ኣብ ናታ ፋንታሲ ወርልድ ናይ ፍቕሪ እያ ትነብር ዘላ። እምበር እቲ ናይ ብሓቂ ዓለም ካልእ እዩ። Reality is something different. ፓሲፊስሙስ የለን፣ ውግእ ጥራይ እዩ ዘሎ። ከምኡ ኣለዉ ሰባት። ስለዚ ስኒ እስኻ ሕጂ እንድሕር ከምዚ ማራ ፈቃር ኮንካ፣ ከምዚ ብኖርማል፣ ከምዚ something is wrong። እንድሕር ጸራፊ ገለ ኮንካ ግን፣ ኦ፣ ኦኬ፣ this is normal ገለ ዓይነት እዩ። እቲኦም ሰባት ከነ ይገርመኩም። እንድሕር ማራ ጽቡቕ ክስታይ ኮንካ፣ ገሊኦም ከዓ እንታይ ይኾኑልካ? Suspicious። ኦ፣ something is wrong። እንታይ እዩ እዚ? እንታይ እያ ትሓብእ ዘላ ወይ እንታይ እዩ ዝሓብእ ዘሎ? ማራ እንድሕር ከምዚ ጻዕዳ ልቢ ኣለካ፣ ሳስፒሽስ ከዓ ዝኸውን ሰብ ኣሎ። ከምዚ ጠርጣሪ ዓይነት ነው። ስለምንታይ ደኣ ክንድዚ ፍቕሪ? Something is wrong። ገለ ትደልያ ኣላ ከምዚ ምሽ ኣለኩም። ስለዚ እንድሕር ከምዚ ቁሩብ ኮሪዕኻ ገጽ ከሊእኻሉ ነቲ ሰብ ከዓኒ በቃ ላዕሊ ይቆጽረካ። ብጣዕሚ እዩ ዝገርም እኳ። በቃ፣ ወይ ከዓኒ ገሊኦም ከዓ እንታይ ይገብሩ? ወይ ካባኻ ሽዑ ይሃድሙ። እዚ ጸሓይ እዚኣ ቆልዓ እዚኣ ስኒ ዓይነይ ኣንቂሩኒ ኣሎ፣ በርቲዑ ገለ ዓይነት ከምዚ ፍቕሪ በዚሑ። ኣይለመድዎን፣ no? Because they don't know it, yeah. ከምዚ ኮንሽስሊ ከዓ ኣይኮነን እኳ። እቲ ሰብ ትሪኦ ኢኻ ክትቀርቦ ከለኻ ይሃድሙ በቃ። እዋ፣ ገለስ እንድዒ ክሃድም ኣለኒ ካብዚ ኩሉ ፍቕሪ ዓይነት። ኣብ ፍቑራት ኣይዛረብን እየ ዘለኹ፣ ብኻልእ ከዓ ከይርድኣኩም ኣሕዋተይ። ሕጂ፣ ወይ ድማኒ እንታይ ከዓኒ ክጥቀሙልካ ይፍትኑ። ዋው፣ እዚ ኣባ ደሓን እያ ዓሻ እያ። ዋ፣ እዚ ኩሉ ጸሓይ ብጥርሑ ኢሎም ክጥቀሙልካ ይፍትኑ ከዓ። ቶታሊ ብኔጋቲቭ ከዓ ይጥቀሙሉ። ስለምንታይ? ፍቕሪ ስለ ዘይፈልጡ፣ ፍቕሪ ይፈልጡን እዮም፣ ፍቕሪ የብሎም ብውሽጦም። ካብ ኩሉ ፍቕሪ ኣይፈልጡን እዮም ዘይኮነስ ብውሽጦም የለን። ሚስኣንደርስታንዲንግ ይፍጠር ሽዑ። በቃ ስቱፒድ፣ ዓሻ፣ ገለ፣ በቃ፣ እንታይ ዝበሃል ምስላ ኣሎ ከማን ረሲዐ፣ I don't know፣ መቸም ይጥቀሙልካ። መን እዮም እዚኦም ከዓ? በቃ ትራውማ ዘሕለፉ ብውሽጦም ከዓ ፈራሓት እዮም እዚኦም ከምኦም ሰባት። በቃ ማንቲለታት እዮም ክነግረኩም፣ ማንቲለታት እዮም እዚኦም ከምኦም ሰባት ክጥቀሙልካ ዝፍትኑ። በቃ ማንቲለ እዩ ክጥቀመልካ ዝፍትን፣ በቃ መሳርሒ ክረገበካ ይፍትን። ወይ ተመን ዓይነት ሰብ ከምዚ መሻለኩም ኣነ እየ ስማርት እሞኒ በቃ ክጥቀመላ እየ። ከምቲ ኣብቲ ንካልእ ቪድዮ ዝበልኩም ሚስተር ስማርት ሚስ ስማርት ሽዑ ይመፁ ኩላቶም ከም ሃመማ ክጥቀሙልካ ይፍትኑ። ኦ ኣብዚ ዝብላዕ ኣሎ፣ ዝስተይ ኣሎ፣ ብጥርሑ ከዓኒ እዚ ኩሉ ፀሓይ ገሌልካ፣ እዚ ኩሉ ፍቕሪ፣ እዚ ኩሉ ዋእ ክልእኻ እየ እዚኣ፣ እዚኣ ደኣ ከምዚ እንድዩ ገሌልካ በቃ ክትበልዖ ትፍትን ነቲ ሰብ። ሽዑ እቲ ሰብ ከዓኒ እንድሕር ተረዲእዎ ክርድኦ እንድዩ ውዒሉ ሓዲሩ ዓሻ ገለ እኳ ኣይኮነን። እዚ ኩሉ እሱ ካብ ብልቡ ብእምነት ብፍቕሪ ይገብሮ ኣሎ። ሽዑ ግን ክበራበር እዩ፣ እሱ ከማን ክበራበር እዩ ውዒሉ ሓዲሩ። ኩሉ ግዜ ሓቂ ትወፅእ እንድያ ዝብል። ሕጂ ምስ ተባራበረ ይስንብድ፣ ኣብ ዘይ ናቱ ትራውማ ዘይፈለጦ ዘይሓሰቦ ይኣቱ ማለት እዩ። ሽዑ እቲ ሰብ እዋይ እዚ ሰብና ደኣ ከምዚ ድዩ ኢልካ መሊስካ እስኻ ትጉዳእ ማለት እዩ። እቲ ፈቃር ሰብ ኣብ ክንዲ ነንሕድሕድካ ፍቕሪ ፅቡቕ ትሕድር፣ ከምዚ ክበልዑኻ ክጅምሩ ከለዉ፣ ብዘይ ዓቐን ያ ክጎድኡኻ ከለዉ፣ እዚ ኩሉ ክፉእ ዝበልክዎ ኣብቲ ባዕልኩም ስምዕዎ ናብ ድሕሪት ከድኩም ክገብሩ ከለዉ ሽዑ ትስንብድ፣ ኣብ ዘይናትካ ትራውማ ትኣቱ። ግን ወይ እስኻ መገድኻ ብርቱዕ እንድሕር ኮንካ ከምቲ ዝነበርካዮ ፀሓይ ኮንካ ትተርፍ፣ ፅቡቕ ትኸይድ፣ ወይ ድማ ከምኦም ትኸውን እስኻ ከዓኒ። እዚአን ክልተ እየን ዘለዋ። ሽዑ እንድሕር ብጣዕሚ ደንኪፎምኻ ኣብ ዘይናትካ ትራውማ ወይ ድማ ጭራሽ ከዓ ትርሕቆም። ክንደይ ኣለዉ ኣነ ዝፈልጦም እደድ ምስ ሓበሻ ኮንታክት ኣይደልን እየ ዝብሉኻ ኣለዉ። ግን ጌጋ እዩ፣ ጌጋ እዩ። ስለምንታይ? እሱ ሓበሻ እንዲ ናበይ ደኣ ክኸይድ? ጌጋ እዩ። እንድዒ ኣነ ንባዕለይ ክንደይ ሰብ ሰሚዐ ኣለኹ፣ እደድ ሓበሻ ገለ ይብሉኻ። ሓደ ክልተ ሰለስተ ኣርባዕተ ወይ ብዙሓት፣ I don't know፣ ከቢድ ትራውማ ስለ ዘሕለፉ እዚኦም የደንግፁን እዮም። ከምኡ ይትበል ከምኡ ይትበል ገለ ይብሎም እየ፣ ይፍትን እየ። ግን በቃ ከቢድ እዩ ክትመልሶም ነዚኦም ከማን። ይጠፍኡ ኣለዉ እዚኦም ከማን። ካብቲኦም ህይወቶም ይምስርቱ እንዲዮም ብካልእ መገዲ፣ ግን ካብ ሕብረተሰብና ጠፊኦም እዮም። ከም ዘይተወለዱ ካባና እዮም። በቃ ኣይደልዩን እዮም። ብሕጂ ቂምታ ዓብ ኣለዎም። እዚ ከዓ ብጣዕሚ ዘሕዝን እዩ። ስለዚ ብኩሉ ሰባት ይጠፍኡና ኣለዉ። በቲ ደቅና ይውሰዱ ኣለዉ ብሰንኪ ዘይምእላይ፣ በቲ ገሊኦም መንእሰያት ሸተት ይብሉ። ክንደይ ክንደይ እንታይ እሞ ኣነ ኣብዚ ክፅብፅበልኩም ኣይኩን፣ ንስኻትኩም ትፈልጥዎ ካባይ ንላዕሊ፣ ኣድላይ ኣይኮነን ከማን። ብኩሉ ይጠፍኡ ኣለዉ ሰባትና። ስለዚ ንሕና ስኒ ክንቅየር ክንፍትን ኣለና። ኩሉ ሰብ ብሓንሳብ ክቕየር ኣይክእልን፣ ግን ኩላትና ንነብስና ንፈትሻ፣ ቀስ ኢልና ከዓ ንቀየር። ብሓንሳብ ኩሉ ጠባይና ክንቅይሮ ማለት ኣይኮነን። ግን እንታይ ድዩ ከዓ መሲልኩም? ወይ ድማ እቲ ሰብ ርጉም ይኸውን እሱ ንባዕሉ። እንታይ ዝበሃል ኣሎ ምስላ፣ ምስላ ጥራይ ከዓ ኣይኮነን፣ ኣብ ሳይኮሎጂ ናይ ብሓቂ ከምኡ እዩ። Hurt people hurt። እንታይ ማለት እዩ? ሰብ ዝተሃረመ፣ ዝተተንከፈ፣ ዝተጎድአ ናብ ምጉዳእ ክጎድእ ሰብ ቀሊል እዩ። እሱ ከማን ክጎድእ እዩ ንፅባሕ። ከምኡ እዩ፣ ከም ዶሚኖ ኤፌክት። ዶሚኖ ኤፌክት ትፈልጥዎ? ከምኡ ማለት እዩ። እቲ ሕብረተሰብ ከማን እንድሕር ኣነ ተጎዲኤ ዓይኒ ብዓይኒ ስኒ ብስኒ ዝበሃል ኣሎ ምሽ? በቃ ሕርቕርቆት ይሕዘኒ፣ ቂምታ ይሕዘኒ፣ በቃ ርጉም ይኸውን። ኣነ ከዓ ርጉም ትኸውን። በቃ ሽዑ ምስቲ ግዜ ፍቕሪ ናትካ ይደክም፣ ከምዚ ዝበልኩ ከምኦም ትኸውን ማለት እዩ። ብውሽጥኻ ፀሓይ የብልካ፣ ብዳገ ፀሓይ የብልካ፣ በቃ ብርሃን የብልካ ውሽጥኻ፣ በቃ ትደክም። ሽዑ እስኻ ከማን ኣብ ዘይክስታይካ ትወድቕ። ሕርቕርቆት ድዩ ወይ ንባዕልኻ ከማን ሸተት ትብል፣ ብዙሕ ክስታይ ኣሎ። ሶ ሕጂ እንታይ እየ ክብለኩም፣ እቲ ፍቕሪ ዘለካ ንዓኻ ከማን ይቕንስዎ እዚኦም ከምዚ ሰባት። ወይ ትርሕቆም ወይ ድማኒ መወዳእታ ዘሎ ከዓኒ በቃ ዕጭ ኣነ ከዓ ከማኹም ኣይከውኒ፣ እንቋዕ ፈለጥክዎ ጥራይ ኢልካ መሊስካ ፀሓይካ ዘይጠፍእ ትኸውን። ብርሃን በቃ ኩሉ ግዜ ብርሃን። ከምኡ ከዓ ኩን። በቃ ዝተንከፈካ ይተንክፈካ፣ ንዕኡ ገደዶ እየ ዝብል ኣነ። ንዕኡ ገደዶ። ንዓይ ከሲርኒ ምሽ፣ ንዓይ ከምኡ ዝገበረኒ እሱ እዩ ከሲሩ እምበር ኣነ ከሰርኩን፣ ኣነ ከሰርኩን። ኣነ ብልውህነት ንኣብነት እየ ዝብለኩም። ኣነ ኣነ ክብል ኣይደልን እየ ኣብዚ፣ ግን ከምኡ እንተኮይኑ ስኒ ኣነ ከሰርኩን፣ እሱ እዩ ከሲሩ። ዝዓበየ ክሳራ ፈጢሩ እሱ ብህይወቱ። ንዓይ ኣጥፊኡ ማለት ዓቢ ጸጋ ኣጥፊኡ ማለት እዩ። በቃ ከምኡ እየ ዝብል ኣነ። ነብሳ ትፈቱ እየ በሉኒ፣ ድላይኩም በሉ፣ ግን ከምኡ እዩ። እስኻ ብጥዑይ ብጽቡቕ ብጻዕዳ መገዲ ኩሉ ትገብረሉ ትጎየሉ፣ ኣብ ሪስክ ትኣቱ፣ ንክንደይ ሰባት ኣብ ሪስክ ትኣቱ ብፍቕሪ ማለት ስኒ ብሓልዮት፣ ሓልዮት ኣብ ፋሚሊ ድዩ፣ ኣብ ዕርክነት ድዩ፣ ኣብ ምሕዝነት ድዩ፣ ንመን ከ እንታይ ዘይገበርካ? እቲ ሰብ ግን እንታይ ይፈርደካ? ኣብዚ እዋን እዚ ክንደይ ሰባት ኣለዉ ኣብ ሓቂ እንድሕር በፂሕና ክንደይ ሓበሻ ሰባት ኣለዉ፣ ናይ ቀደም ፋሚሊ ዝነበሩ፣ ኣዝማዶም ብባሕሪ ዝመፁ ወይ ብመርዓ ድዩ ብገለ ብገለ፣ ክንደይ መገዲ ኣሎ፣ ብዚ ከማን ክዛረበሉ ዘይክእል ብዙሕ ኣሎ ምሽ? ብዙሕ ትሕግዞም፣ ዓዲ ዓዲ ተስግሮም፣ ገለ ዶ ሪስክ ተኣቱ፣ በቃ ናትካ ሴቪንግ፣ እቲ ገንዘብ ዝኣረኻዮ እዚ ኩሉ ዓመታት ንዕኡ ትኸፍለሉ። ዋይ፣ ኣብዚ ምስ መፁ ከዓ ሰላም ኣይብሉኻ፣ ረጊፆምኻ ይሓልፉ። እዚ ከዓ ኣሎ ኣብ ክንደይ ሓበሻ፣ ኣብ ክንደይ ሓበሻ ኣሎ። ዋይ ዋይ፣ ዘይትዝክሩ መን እዩ ኣሳጊርኒ? ኣበይ ነይረ? ኣበይ ነይረ? መን እዩ ኸ ናብዚ ኣብፅሕኒስ ክትብል ኣለካ። ገይረልኩም ኣለዉ ገሊኦም ከዓ፣ ገይርክለይ ኣይትበልኒ። ዋ፣ መን ደኣ ገይርልካ? መን ደኣ ገይርልኪ? ሃሎ፣ እቲ ሓቂ ሓቂ እኳ እዩ ኩሉ ግዜ። ገይረልኪ ኣይትበልኒ። ዋይ ኖት? ገይረ እንዴ? ስለዚስ እንዴ ኣይርድኣንን እዩ፣ ግልብጥሽ ኮይኑ ኩሉ። ኣረድኡኒ በጃኹም። እቲኦም ከምኡ ዝብሉ ብሕልፊ ቅጭም ዘምፁለይ። በሊዕኻ ሰቲኻስኒ እዚ ኩሉ ገይረ፣ ዋ፣ እንድሕር ተሰሚዕካ ደኣ ትዛረብ እምበር፣ ክትኮስ ደኣ ብውሽጥኻ ሒዝካዮ ጌርካ ከኣ ኒኻ። ግዜኻ ድዩ፣ ገንዘብካ ድዩ፣ ሪስክ ኣቲኻ፣ እንቋዕ ከማን ብፅቡቕ ሓለፈልካ። ምናልባት በቲ ዝገበርካዮ ክንደይ ማለት ገሊኡ ትገብሮ ንሰብ ክትሕግዝ ኢልካ ኣብ ገበን ኢና እኳ ንኣቱ። ኣብ ሓቂ ድሕሪ በፂሕና ኣብ ገበን ከም ዝኾነን እንዳፈለጥና ኢና ንገብሮ። ነቲ ሓውና ክነድሕን ኢልና። ያ፣ 5 ዓመት ትእሰረሉ ምኽንያት እኳ እዩ ገሊኡ። ተረዲኹምኒ? ስለዚ እስኻትኩም እቲኦም ከምኡ ትገብሩ፣ ናይ ቀደም ዲኹም ናይ ሎሚ ዲኹም ክፈላለዩ ኣይደልን እየ ኣነ። ከምኡ ብዙሕ ኣሎ ኣብ ሓበሻ። ክንደይ ሓበሻ ይፈልጥ እየ ኣነ። ኩሉ ሰብ ነፃ ኮይኑ ኣነ እንድሕር ቀሪበ ማራ፣ ማለትስ በቃ ብዙሕ ሰብ ናቱ ይነግረኒ። ብሓፂሩ በቃ ክስታይ ኢኻ ትሪኦ ኢኻ ከዓኒ፣ ከይነገረካ ከማን ትሪኦ ኢኻ። ትማሊ ትማሊ ሓዊ ዘምፆ ረጊፅዎ እንዳሓለፈ እንዳረኣኻዮ ካብ ርሑቕ፣ ዋ፣ እንታይ ደኣ ኮይኖም ኢኻ ትብል። ትማሊ ምሽ ከምዚ ኩሉ ገይሩሉ፣ ትማሊ እዚ ኩሉ ወረቓቕቲ ኣሳሊጥሉ፣ ክንደይ ገንዘብ ኣጥፊኡ፣ ክንደይ ከፊሉሉ፣ ነዚኣ ከይመልሳሉ ድዩ ዝሃድም፣ ነዚኣ ከይሕግዞ ኢሉ ድዩ ስለ ዝገበረሉ፣ ወይ ስለ ዝገበረሉ ስለ ዝሓፍር ድዩ? ዋ፣ ኣይርድኣካን እዩ። ኣብ ክንዲ እቲ ፍቕሪ ዝበዝሕ ስኒ ኣብ ውሽጢ ፋሚሊ እየ ዝብለኩም ዘለኹ፣ ጓና ገለገለ ከይበልካ ከማን። ስለዚ ስኒ ከምኡታት ከዓ ንፈትሾ ኩላትና። መን እዩ ምፂና? እንታይ ኢና ጌርና? መን እዩ እንታይ ገይርልና? ንፈትሾ። እስኻ ኸ እንታይ ፈዲኻዮ ኣለኻ ነቲ ሰብ ከምኡ ዝገበረልካ? እዚ እታት እዩ ነቲ ሕብረተሰብና ፋሕ ፋሕ ዝእቱ ዘሎ፣ ፅልኢ ዝእቱ ዘሎ፣ ብውሽጥኻ ከዓ ቅሳነት ዝኸልኣካ፣ በርከ ይትንክፈካ ከዓ እዩ። ይሕዋተይ፣ ብርቱዕ ትኹን፣ ሚልዮኔር ትኹን፣ ሚልዮኔር ይኹን፣ እንድሕር ንሓደ ሰብ 10,000 ኣጥፊኡሉ፣ 10,000፣ 10,000 እዩ። እቲ 10,000 ከማን ፅዒረ እየ ምፅዮ እምበር፣ ባዕሉ ኣይኮነን ተፈጢሩ። ካብ ኦም ኣይኮንኩን ኣውሪድዮ። ስለዚ ይንኣስ ይዕበይ፣ ኣይናይ ሚልዮኔር ከለና፣ ኣይናይ ሚልዮኔር ኩላትካ ካብቲ ኣፍካ ክስታይ ሴቪንግ ጌርካ ኢኻ ትገብሮ ኩሉ። እዚ ከዓ ዝገደደ መሪር ክስታይ እዩ፣ መሪር እዩ። ፕርከ ንደቅኻ ዘይገበርካስ ንደቂ ደቂ ኣሕዋትካ ዶ ገለ ዶ፣ ንደቂ ኮኻ ዶ ንገለ ዶ ንገለ ዶ፣ ያ ናትካ ዘይገበርካስ ናይ ክንደይ፣ እቲ ኤነርጂ ናትካስ፣ እቲ ገንዘብ ጥራይ እኳ ኣይኮነን፣ እቲ ግዜኻ ኤነርጂ፣ ግዜ ኣይምለስን እዩ። ገንዘብ እኳ ድሓን ክምለስ ይኽእል እዩ፣ ብገለገለ ብኻልእ ከማን ክጠፍእ ይኽእል እዩ። እቲ ቀንዲ ዘሕምመካ ግን ኣብ ከምዚ እቲ ኤነርጂ ዝውድኡልካ፣ እቲ እምነት ስለ ዝነበረካ፣ ስለ ፍቕሪ ዝነበረካ ኢኻ ጌርካዮ። እሳቶም ከመይ ጠሊሞምኻ? ከመይ ጠሊሞምኻ? እዚ ከዓ እዩ ዝሕርቆም ዘሎ ንብዙሓት ሰባት። ረኣዮም ኣብ ቪድዮ ገሊኦም ከማን ናይ ፋሚሊ ናቶም ይዛረቡ። ኣነ ኣይሕዘሎም ነዚኦም ከምኡ ሰባት። ገሊኦም ሰባት፣ ባይ ዘ ወይ፣ የስ፣ ናተይ ኦፒኒየን ኣብ ከምኡ፣ ፈቲኹም ጸሊእኹም ድላዮም ይግበሩ። ቴራፒ እዩ፣ ቴራፒ ይግበሩ ኣብቲ ኢንተርኔት። ካብ ሙሉእ ዓሌት ገለ ዝጸርፉ ወይ ሃይማኖት ወይ ገለመለ፣ እቲ ዝተፈጸመ ኣብ ህይወቶም እንድሕር ተዛሪቦም ንነብሶም ቴራፒ ይገብሩ ኣለዉ። ካልኦት ከምኡ ዝተፈጸሞም ከዓ፣ እወ፣ ኣነ ከማን ከምኡ እንደ ኮይነ ኢልካ ነንሕድሕድካ ትተሓዋወይ። እንታይ ደኣ እሞ እስኻ ኣለኻ ዲኻ? ኣነ ጥራይ እንድዩ፣ ኣባይ ጥራይ እንድዩ፣ ኣብ ገዛና ጥራይ እንድዩ ዝመስለኒ ዘሎ ኢኻ ትብል እኳ። እቲኦም ገሊኦም ግን ኣፍካ ሓዝ፣ ገዛኻ ኣይተኽፍእ ዶ ገለ ዶ፣ ዋ፣ ድላዩ ይግበር። ናጽነት እኳ ፍሪ ስፒች ንመን ጎዲኡ ድዩ? እቲ ሓቂ እንድሕር ተዛሪቡ፣ ካብቲ ሓቂ እንድሕር ዘይወፀ፣ እንድሕር ንዕኡ ይፈኽሶ ኮይኑ ክንፀርፎ የብልናን። ከምኡ ሰብ እስኻ ዓሻኻ ናይ ሰብኣይካ ትዛረብ ዶ ገለ ዶ፣ of course everybody has to know ክሳብ ክንደይ ሊሚት ይኸይድ፣ ድሓር እንታይ ከም ዝመፆ። ስእሊ ናይ ሰብኣይ እንድሕር ኣርእዩ ገሊኦም ዝኸሱ ኣለዉ ወይ ሰበይቱ ገለ መለ፣ እሱ ነናትካ ክስታይ እንድዩ። ግን ብጠቕላላ ዝብል ስኒ ሱቕ ኢልና ጃጅ ኣይንግበር፣ ያ ለባማት ኣይንኹን፣ ነናትና ንግበር። እቲ ሰብ ከምኡ ክሳብ ኣብ ከምኡ ምብፅሑ ከዓ ሰብ እዩ ከምኡ ገይርዎ። እቲ ሰብ ከምኡ ዘብፅሖ እዩ ተጋጊ እምበር እቲ ሰብ ዝዛረበሉ ኣይኮነን። ሰብ ከዓ ኣብ ከብዱ ዘለዎ ድላዩ የውፅእ እየ ዝብል ኣነ። በቃ ክሓምም እሱ እኳ ናይ ሕማም ዘምፀልካ እንድሕር ዘይተዛረብካሉ፣ እንድሕር ዘይተተንፈስካዮ። ኣልሜኖ እንታይ ክትገብሩ ትኽእሉ ኩላትኩም ከምኡ ዝኾነ ፀገም ዘለኩም ንሰብ ግን ክትነግሩ ዘይትደልዩ ሓንቲ ክትነግረኩም፣ ክስታይ፣ ፀሓፍዎ፣ ፀሓፍዎ። ናትኩም ሲክረት፣ ናትኩም ማለት ስኒ በቃ ዝጎድኣኩም እቲ ምፅሓፍ ንባዕሉ እንድሕር ክኢልኩም ተዛረብሉ ምስ ሰብ ተኣምንዎ ዝሕግዘኩም ብሩኽ ሰብ ስቕ ኢሉ ፅባሕ ዘይሽቅጠሉ ወይ ዘይጥቀመሉ ኣንጻርኩም ተኣምንዎ ሰብ ወይ ቀሺ፣ ቀሺ ከማን ዝበለፀ ሜቢ እንድዒ ማለት ዕቁብ ክኾነልኩም፣ I don't know፣ እንድዒ ኣብ ከምኡ እንዲኹ ከዓ ዘይብልና ኮይኑ ግን፣ እንድሕር ደሊኹም ከዓኒ ቴሌፎናት ከማን ኣሎ ኣብዚ ዓዲ፣ ከምኡ ደው ኢልካ ትዛረብ ንሰብ ወይ ብጥርሑ ብጥርሑ ከምዚ ከምዚ ፀገም ኣለ እንታይ ክገብር ሴለን ዘዋጉ ይበሃሉ፣ ከምኡ ትካላት ኣለዉ ከይድካ ቴራፒ ትገብር እሱኢታት ከማን ኣሎ ኩሉ። ግን እቲ ቋንቋ ስለ ዘሸግረኩም ሓንሳ ሓንሳ ወይ እሶም ከዓኒ ኩሉ ይርድኦም እዩ እቲ ናትና ዘሕለፍናዮ ናይ ባህልን ናይ ገለን እሱ ከዓ ፀገም እዩ። ስለዚ ከምዚ ናትና ኮሚዩኒቲ ኣነ እንታይ ደስ ምስ በለኒ ሓቂ ሓሽ ከም ሓሳብ እዩ ኩሉ ብዙሕ ሓሳብ እንዲ ዘለኒ ግን እንድዒ እስኻትኩም ከመይ ትረኽቦ ከምዚ ከም ኮሚዩኒቲ ኮይናስ ገለ እንተንፈጥር ከምዚ ንኣብነት ኣኖኒም ገይሩ ሰብ ክድውለልካ ከምኡ ሽግር ዘለዎ ሰብ ዘይብሉ ሰብ ዘለዎ ሰብ ኣለዎ በቃ እቲኦም ሰብ ዘይብሎም ግን መሳኪን፣ ብኸምኡ እዮም ዝፅለሉ እየ ዝብል ኣነ። ናይ ብሓቂ ንሰብ ክተፀልሎ ቀሊል እዩ ኣኪደ ክብለኩም። ሸተት ክብል ሰብ ቀሊል እዩ። ብርከ ያ ፍጡር ሰብ ክስታይና ዊክ ኢና። እንድሕር እቲ ፍቕሪ ዘይረኸብና ወይ ፍቕሪ ብውሽጥና እንድሕር ዘይብልና ንነብስና ብጣዕሚ ቀሊል እዩ ኣብ ሕማም ክበፅሕ፣ ኣብ ፅላለ ክበፅሕ ገለ። እቲ ሰብና ከዓ ብዘይ ምኽንያት ኣይኮን ኣብ ድሮጋ፣ ኣብ ኣልኮሆል፣ ኣብ ገለ፣ ኣብ ገለ ዝዋፈር ዘሎ። ኣብ እዚ ጠላዕ፣ ጠላዕ ንባዕሉ ዓቢ ምልክት እዩ። ናይ ውሽጥኻ ክስታይ ፀገም ኣለካ ብሓፂሩ ዘይሓወየ። ስለዚ ክሓዊ እንድሕር ኮይኑ ከዓ ቴራፒ ክትገብሩ ኣለኩም። ሓሚመ ከዓ ክትብል ኣለካ ቅድሚኡ። ሰብ ሓበሻ ግን እቲ ፀገም ዘሎ፣ ኖ፣ ኖ፣ ኣነስ ፀገም የብለይን ኣልኮል፣ ምሸት ምሸት ጥራይ እየ ዝሰቲ ይብሉኻ። ኖርማል እዩ፣ ምሸት ምሸት እየ ዝሰቲ። ደሓን እየ። ዋ፣ ምሸት ምሸት እሱ እንዲ እቲ ፀገም ኣልኮሆሊካ ትበሃል ኣሎ ምኽንያት። ግን ኣይደልን እዮም። ማለት ፀገም ከም ዘለካ ቅድም እወ ፀገም ኣለኒ፣ ኣነ ቅሩብ እየ ክትብል ኣለካ። ሰብ ገዲዱ፣ ጠላዕ እንድሕር ትፃወት ኮይንካ፣ ኖ፣ ኖ፣ ፀገም የብለይን ንዓይ፣ ኣነ ዳ ኣነ ሳክት ምሸት ምሸት እየ ዝፃወት እዮም ዝብሉ። ዋ፣ ክሳብ ገንዘበይ ዝውዳእ። በቃ፣ ቻው፣ ካብዚ ንላዕሊ ዳ እንታይ ክትውስኽ ደሊኻ? ኤኒዌይ፣ የሕዋተይ፣ እዚኣ ከም ዕላል፣ ከም እንድዒ ናተይ ርእይቶ፣ ከም ክስታይ ኩሉ ተስፋ ይገብር ደስ ክብለኩም። እዚኢታት ኣገዳሲ እየ ዝብሎ ኣነ፣ ካልእ ዲስካሽን ክንጅምር ገለ እንድዒ ገለ እንተ እንቀሳቐስኩ ኣተሓሳስባ ሕሰቡላ፣ ንስኻትኩም ከ እንታይ ትብሉ? መቸም፣ ካብ ብልበየ ዝዛረበኩም ጸኒሐ፣ ንንሕና ክንረዳዳእ ኣለና ባህሊት እየ። ንማንም ሰብ ዳውን ኣይገብርን እየ ዘለኹ። እቲኦም ክሳብ ሕጂ ሰቦም ዝጠለሙ ከዓ ናብ ልቦም ክምለሱ ተስፋ ይገብር። ይቕሬታ ክብሉ ይፍትኑ። ምስ ሰቦም እቲ ሰብ ዘሕለፈሎም ከዓ ግዚኡን ኩሉ ኩሉ ክረዳድኡ ተስፋ ይገብር። ያ፣ ይቕሬታ ክብሉ ክረዳድኡ፣ እሱ ኢታት እዩ ሕብረተሰብና። ወላ ሓደ ኣይጠቅምኒ እዩ። ጾም ገይረ ዶ፣ ቤተክርስትያን ገይረ ዶ፣ መስጊድ ከይደ ዶ፣ ገለ ዶ፣ እዚታት ኣይጠቅምኒ እዩ። እንድሕር ነንሕድካ ጥዑይ ዘይኮንካ፣ 10 ግዜ ቤተክርስትያን ከይድ፣ 10 ግዜ ጾም ግበር፣ ንዓይ ኣነ፣ በቃ ኣይቆፅሮን እየ ከማን። ጥዑይ ሰብ ኣየብሎን እየ። 10 ግዜ ቤተክርስትያን ዝኸድካ ኣይኮነን። እንድሕር ንኣሕዋትካ ትጎድእ ኮይንካ፣ ትማሊ ትማሊ ዘምፁኻ ረጊፅካ፣ ክትከዶም ከለኻ፣ እዚ ጥዕና ይብሎን እየ ኣነ። ኖርማል ኣይኮነን። ነቲ ሰብ እንታይ ትሓድገሉ ኣለኻ? ያ፣ ግበረሉ ማለት ኣይኮነን እኳ ናይ ግድን ግን፣ ኣልሜኖ ክብረት ምሽ ኣለኩም እንታይ እሞ እንድዒ ኣይርድኣንን እዩ ንዓይ። እሱ እዩ ብውሕዱስ ክብረት ወይ ንገረሉ ወይ ግበረሉ እዩ ዝበሃል ዘሎ። ኣብዚ እዋን እዚ ግን ንሪኦ ዘለና ጥልመትን ሕድገትን፣ ክስታይን እዚ ምክፋእ ከ ኣሎ። ዋይ እንድዒ፣ I don't know፣ መቸም ከቢድ እዩ። እቲ ዝበሃል ኣብ ባህልና ከማን ኣይንገብሮን ኢና ዘለና፣ ኣንኳይ ቤተክርስትያን ዶ ገለ ዶ። ስለዚ፣ ይገርመኒ፣ ኣነስ ብጣዕሚ ከዓ ይገርመኒ። እቲኦም ቤተክርስትያን ዶ ግዳም ዶ ገለ ዝብሉስ፣ ዋይ እንድዒ፣ I don't know። ኣነ ሕጂ ቤተክርስትያን ክጸልእ እየ ገለ ኣይኮንኩን፣ ግን ኣይከይድን እዩ ብሓንሳብ እየ ዝብል ዘለኹ። ናይ ብሓቂ ከምኡ እንተዝኾን ደኣ እዚ ኩሉ ሰብ፣ እዚ ኩሉ መንእሰይ ስለምንታይ ይጠፍእ ኣሎ? ያ ስለዚስ በጃኹም እቲ ቤተክርስትያን ትብልዎ ከማን ኣብ ደገ ፈፅምዎ ክብለኩም ይደሊ። ወይ እቲ ሃይማኖት ዝኾነ ሃይማኖት ኣነ ክስታይ ኣይኮንኩን፣ ወላ ሓደ ክብረት ኣለኒ ናይ ሃይማኖት፣ ግን ብጌጋ ከዓ ከይትርድኡኒ። እዚ መቸም እቲ ማለት እቲ ንፀልዎስ ንግበሮ። እንታይ ዝበሃል ኣላ መስላ die predigen Wein und, nee, die predigen Wasser und trinken Wein እንታይ ማለት እዩ? ብዛዕባ ማይ የረድኡኻ፣ ብውሽጢ ከዓኒ ተሓቢኦም ከዓኒ ቪኖ ይሰትዩ ገለ ምስል ኣላ። ከምኡ ማለት እዩ። እዚ ከዓኒ ማለት እየ ብማይ ገይሮም ከዓ ጸሎት ይገብሩ ገለ ምስል ኣላ። መቸም ከምኡ ይመስል፣ ከምኡ ትኸይድ ማለት እዩ። መቸም ኣነ ካብ ብልበ እየ ዝዛረበኩም ዘለኹ፣ ኣብ ልብኹም ክኣቱ ከዓ ተስፋ ይገብር። እዚ ዘረባ ናተይ ሃለውለው ኮይኑ ከይስምዓኩም። ያ I hope ናይ ብሓቂ ንሓደ ንክልተ ሰለስተ እንድሕር እዚኣ በፂሓቶ እዚኣ መልእኽቲ ናተይ ሕጉስቲ እየ። ሰብና ይጠፍእ ኣሎ። ሰብና ንኣክብ፣ ሰብና ንርዳኣዮም ሸተት ከይበሉ ብደንቢ። እዚኣ ክብል ይደሊ። Thank you ካብ ብልበይ የቐኒለይ ክብለኩም ይደሊ። ኣብ ልብኹም ክበፅሓኩም እዚ ዘረባይ ከዓ ተስፋ ይግብር። ሰሰናይ ትምደልኩም። Take care, bye.